ሻሎም ሰላም አምላክ ሁላችሁ ይሁን ቅዱሳን ሽበይ ሄኖ ካፕተን ይባል ካፕሲ ፎርስ ሳል ዳፈታ ተመራ ላይ ናይ ሰርቲፊኬት ሳልሳይዞር ባይብል ስኩል ኬብሮን ባይብል ስኩል ናይ ስምርት እዚ ተኸፋለ ሙኻነ እንገዛር ሰይ ከመዕድለኛ ገይረ ይዝርያ ምክንያቱም ነዚ ስምርት እዚ ካብ ዝጅምራት ሒዘ ኣብ ሂወተይ ብዙሕ ለውጥን ብዙሕ ምስጋር ንርአ እዚ ትምህርቲ እዚ ድማ ናይ ብሓቂ ንክርስቶስ ዘርኢ ትምህርቲ እዩ ብጣዕሚ ንክርስቶስ ርኢ ድማ ዝሓፈረ ስለዘየለ ኣብ ሂወተይ ብዙሕ ሰላመይ በዚሑ ክብርና ኣምላኽኹም ስለዚ ብዙሓት ቅዱሳን ድማ እንታይ ክገብረኩም ይደሊ ነዚ ትምህርቲ እዚ ክትካፈልዎ በዚ ኣጋጣሚ እዚ ክዕድመኩም ይደሊ ኣፖስል ድማ ነዚ ዋጋ ክፊልካ ትምህርና ዘለካ እግዚኣብሄር ዓስብካ ይክፈልካ ወይ ተባረኽካ ደባትካ የስፋሓዮ ነቲ ሚኒስትሪ ድማ ክትሕግዙ ትኽእሉ ብዝተፈላለየ መንገዲ ኣብ ጎኒ ደወሉ እግዚኣብሄር ባርኩም ተባርኩ ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብኽብሪ ንዕድም ከምኡ ውን ብሃዋርያ ንሽም ዝተዳለዎ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋልእ ዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹም።